طيب، السلام عليكم ورحمة الله وبركاته። ዝኸበርኩም ኣሕዋትን ኣሓትን፣ ሎሚ ኢንሻኣላህ الوحدة الثانية ብዛዕባ ተንዊንን ብዛዕባ ተንዊን ንዛረብ ኢና። وتدريبات على الحركات والتنوين። ልምምድ ኣብ ሓረካትን ኣብ ተንዊን። ሓረካት ከም ንፈልጦ እቲአን ሰለስተ እየን። እቲአን ተንዊን፣ እቲአን ደማ፣ ከስራ፣ ፈትሓ ማለት ሓረካት እየን። ሓረካት ናይ ሰለስተ እንታይ ሽሙ ዘጠቓልል እዩ። ናይ ደማን ፈትሓን ተንዊንን ዘጠቓልል ሽም ሓረካት ንብሎ። ተንዊን ድማ ክልተ ደማ ወይ ክልተ ፈትሓ ወይ ክልተ ከስራ ማለት ተንዊን እዩ። ሕጂ ብዛዕባኡ ኢና ንዛረብ ሎሚ። تدريب على الحركات والتنوين። ሕጂ እንሀለ أول مرة ንጅምር ኣለና። حركات التنوين والحركات والتنوين። أبدًا، أبدًا፣ ኣሌፍ ምስ ፈትሓ፣ ባእ ምስ ፈትሓ፣ ዳል ድማ ምስ ክልተ ፈትሓ፣ which is ተንዊን። ኩሉ ሻዕ ክልተ ፈትሓ እንተ ደኣ ክንገብር ኮይና፣ ኣብ ኩሉ ዘይኮነስ ኣብ መብዛሕትኡ ኣለፍ ክመጽእ ኣለዎ። ምስ ፈትሓ ጥራይ። أبدًا ክንብል እንከለና ኣለፍ ይመጽእ። ንምንታይ ኣለፍ ይመጽእ? لأنه እንተ ደኣ أبدًا ኢለ እንተ ደኣ ክቕጽል ኮይነ أبدًا ክብል እየ። እንተ ደኣ ጠጠው ክብል ኮይነ ግን أبدا ክብል እየ። ሕጂ እዚ ኣለፍ መሐገዚ እዩ። እቲ ናይ ጠጠው ምባልሲ ከም መድ መጽእ። أبدا። ካብ أبدًا ኢለ أبدًا ክቕጽል፣ ድሕሪኡ ካልእ ዘረባ እንተሎ أبدًا ክብል እየ። እንተ ደኣ ከም ወቕፍ ጠጠው ክብል ኮይነ أبدا ክብል እየ። ሽዑ እዩ እዚ ኣለፍ ናይ ግድን ምስኡ ክመጽእ ኣለዎ። ኣብ መብዛሕትኡ ሕሩፍ ክልተ ፈትሓ እንተ ደኣ ርኢኽን ወይ ርኢኹም ኣለፍ ጸሓፉ። ኣብ ገለ ገለ ሓደ ኤክሰፕሽን ዘለዎ ሕሩፍ ኣሎ፣ ምስኡ ኣይመጽእን እዩ ኣለፍ። እሱ ድማ ባዕሉ ብግዜኡ ክንዛረበሉ ኢና። ግን ኣብ መብዛሕትኡ ኣለፍ ይመጽእ። ካብቲአን እዚ ኣለፍ እንተ ደኣ ክልተ ፈትሓ ርኢኹም ወይ ርኢኽን ኣለፍ ናይ ግድን ምስኡ ክመጽእ ኣለዎ፣ ምስ ተንዊን። ንምንታይ? ኣብቲ ወቕፋ መሐገዚ እዩ። أبدا ንብል፣ ካብ أبدًا። እንሀለ እዚ ሕጂ ኣብዚ እንታይ ኢና ንወስድ ዘለና? أبدًا ክልተ ወይ ሰለስተ ነገር ክንፈልጥ ኢና። ቀዳማይ ነገር እቲ ሓርፍ ከመይ ገይሩ ከም ኮኔክት ከም ንገብሮ እንሀለ። ኣለፍ ኢልና ኩሉ ሻዕ ኣለፍ እንተ ደኣ ቀዳመይቲ መጽያ ከም ዘላ እያ ትወርድ እንሀለ። ዳሕራይ ባእ እንሀለ። ባእ ምስ ዳል ትለግብ፣ ምስ ኣለፍ ግን ኣይትለግብን እያ። እቲ ናይ ሽዱሽተ ሕሩፍ ዝበልናዮ፣ እቲ ዳል፣ ዛል፣ ራእ፣ ዘይ፣ ዋው፣ ኣለፍ፣ እዚኦም ሽዱሽተ ሕጊ ኣለወን። እንተ ደኣ እቲ ሓርፍ መጺኡ፣ እንተ ደኣ ብጸጋም መጺኡ እቲ ሓርፍ ይለግብ ምስኡ፣ ብየማን ኣይለግብን እዩ። እንሀለ ሕጂ ባእ ምስ ዳል ለጊባ፣ لأنه ዳል ብየማና ባእ እዩ፣ በዚ ግን ኣይለገበን። እቲ ናይ ሽዱሽተ ሕሩፍ ኣብ ኣጸሓሕፋ ማለት እዩ። أبدًا، أبدًا ኩሉ ሻዕ ማለት እዩ። أبدًا، أبدًا، دائمًا، أبدًا، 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 يعني دائمًا። ፍጹም ትኸውን ኣላ? ፍጹም፣ أبدًا، أبدًا፣ ብፍጹም እወ፣ أبدًا፣ أبدًا፣ ብፍጹም። أحدٌ፣ أحد፣ ሓደ ማለት፣ أحدٌ፣ أحدٌ፣ أحد፣ أحد። أحد ሓደ። قل هو الله أحد። ሕጂ ኣብቲ ፍልስፍና፣ ኣብቲ ሩት ናይ ዘረባ أحد ዶ واحد ዶ ንብል፣ ግን أحد ካልእ ዘይብሉ። ብትግርኛ ድዩ ወላ ብኣምሓርኛ ብቸኛ ብልዎ፣ ብቸኛ በይኑ። ኣየ፣ أحد፣ ብቸኛ። ኦኬ። ብትግርኛ ከ እንታይ ንብሎ? ብትግርኛ ድማ እንታይ ኣይመስለንን ኣለዎ፣ ህልዎ። ብጻይ ዘይብሉ። ብጻይ ዘይብሉ። ዘይብሉ፣ ያ። ወይ ከዓ ንበይኑ። ሕጂ ትብል መሰለን፣ ليس في البيت أحد። أحد ሕጂ ንወዲ ወንጓል ዝኸውን እዩ። واحد እንተ ኢልካ ግን واحد أو واحدة ክትብል ኢኻ። ሕጂ أحد፣ يعني ቀዳማይ ነገር እዚ ሽም أحد ንክልተ ዝኸውን እዩ፣ ንወድን ንጓልን ዝኸውን እዩ። ማለት ንክልቲኡ ዝጠቕልል እዩ። ዳሕራይ ከም ዝበልናዮ ብቸኛ ወይ مثلا ليس في البيت أحد، ليس في البيت واحد ኣይብልን እየ ምሽ ኣብ ጅምላ። እወ፣ እወ። ሕጂ ቁርኣን ረቢ እንታይ ይብል? ما كان محمد أبا أحد من رجالكم። መሓመድ ሲ ኣቦ ናይ ሓደ፣ أبا أحد፣ ኣቦ ናይ ሓደ ካባትኩም ኣይነበረን። ما كان محمد أبا፣ أبا ማለት ኣቦ፣ أحد من رجالكم፣ أحد። ሓደ። None of أحد من رجالكم። ሕጂ أحد ከም ዝበልና ብቸኛ፣ واحد ሓደ ማለት እዩ። እወ፣ ከም ብጻይ ዘይብሉ ማለት እዩ። ሓደ ሰብ ብጻይ ዘይብሉ። قل هو الله أحد። ንኺድ ኣብዚኣ ንሕለፍ። ኣብ ጅምላ ክመጽእ እንከሎ ሞር ይበርህ። ሕጂ مثلا ليس في البيت እንታይ ትብል? ليس في البيت፣ ኣብ ገዛ ወላ ሓደ የለን ክትብል እንታይ ትብል? ليس في البيت أحد። أحد። ليس في البيت واحد ኣይትብልን። ራእይ እንዶ ሕጂ ليس في البيت أحد ማለት እንታይ እዩ? ኣብ ገዛስ ወላ ሓደ የለን። ኣሃ። واحد እንድሕር ኢልካ ግን ንዘሎ ነገር ኢኻ واحد ትብል። እወ፣ ليس في البيت واحد፣ يعني ሓደ፣ ليس في البيت أحد ንሳ እያ ትመጽእ። أحد፣ none, no one is there. ليس في البيت። ሕጂ እንተ ደኣ قل هو الله أحد፣ أحد ብጻይ ካልእ ዘይብሉ። Anyhow፣ ما مشكلة። ኣብቲ ዲፕ ፍልስፍና ናይ أحد وواحد ንበይኑ ممكن 20 ደቂቕ ዘድሊ እዩ። በስ ኣብዚ ከም ኣብ ጅምላ እንተ ደኣ ክንወስዶ ኮይና፣ ليس في البيت أحد እብል። ليس في البيت واحد ኣይብለኒ። أخذ እንሀለ፣ أخذ ሰለስተ ሓርፊ እየን እንሀለ። أخذ፣ أخذ እንታይ ማለት እዩ? أخذ الولد الكتاب፣ ወሲዱ ማለት እዩ። أخذ እንሀለ ألف فتحة፣ خاء فتحة፣ ذال فتحة። ሕጂ ሰለስቲኡ ሓረካት ኩሉ ብዚ እንታይ እዩ? ሰለስተ ሓረካት። እዚኣ ሓረካ ናይ ألف እንታይ እያ? فتحة። ሓረካ ናይ خاء እንታይ እያ? فتحة። ሓረካ ናይ ذال እንታይ እያ? فتحة። أخذ ማለት ወሲዱ። ኣብዚ ኸ أذن፣ እዚኣ فتحة፣ እዚኣ كسرة፣ እዚኣ فتحة። أذن፣ أذن ማለት ኣፍቂዱ። أذن له أن يجلس معنا أو أذنت له፣ ኣፍቂደ ንዕኡ። أذن፣ أذن። እንተ ደኣ أذن እንተ ደኣ ኮይነ፣ እንተ ደኣ ክገብራ ኮይነ ግን እንታይ ክኸውን እዩ? ከምዚ ፓሲቭ ቮይስ ወኣክቲቭ ቮይስ። أذن للذين يقاتلون بأنهم ظلموا وإن الله على نصرهم لقدير። ኣያ ናይ ቁርኣን እያ። أذن ግን ኣፍቂዱ ወይ ፍቓድ ሂቡ። أذن። ኣብዚ ኸ أمر፣ أمر እንታይ ማለት እዩ? أمر ኣምር ሂቡ ማለት ወይ ኦርደር ሂቡ። ኣዚዙ። أمرت ኣዚዝዎ። أمر። ሕጂ እዚ ኩሉ እንተ ደኣ ርኢናዮ ብጀካ أبدا وأحد እዚአን ሰለስተ أخذ፣ أذن፣ أمر ንፍለጦ። ሕጂ ተንዊን እንተለዎ ኩሉ ሻዕ ተንዊን ዘለዎ እንታይ እዩ? ተንዊን ዓላማ ናይ ምንታይ ምዃኑ ቅድሚ ሕጂ ወሲድናዮ ስለ ዝነበርና ናይ ሽም። ናይ ሽም። أيوه، بارك الله فيك። ሕጂ እዚኣ أبدا ሽም እያ፣ أبدا ሽም እያ፣ أحد ሽም። እዚአን ሰለስተ ግን ሽም ኣይኮናን። لأنه أخذ ወሲዱ፣ أذن ፍቓድ ሂቡ፣ أمر ኣዚዙ፣ ኩሉ እዚአን ፍዕል እየን። እንታይ ዓይነት ፍዕል ድማ ንፈልጦ ኢና። ኩሉ ብፈትሓ ተወዲኡ ስለ ዘሎ ፍዕል ማዲ ናይ ዝሓለፈ። أخذ ወሲዱ፣ ቀደም ወሲዱ፣ أذن ፍቓድ ሂቡ፣ أمر ኣዚዙ። ኣብዚ ኸ أنا፣ أنا ሕጂ ተንዊን የብላን፣ ግን ሽም ድማ ኣይኮነትን። ንምንታይ? ፍሉጥ እዩ። ደሚር ይበሃል እዚ أنا። ደሚር ድማ ወሲድናዮ ነርና። أنا ማለት أنا ማለት እዩ። أنا፣ أنا። ሕጂ ንምንታይ እዚ ስኩን ኣብዚኣ ንምንታይ ስኩን ሂቡኒ? ንምንታይ ስኩን ሂቡኒ? ንክነግረኒ እዚ ሲ ነዊሕ ከምዚ መድ ብዙሕ ክገብሮ የብለይን፣ أنا ክገብሮ የብለይን። የስ፣ ألف ምስኣ ትመጽእ፣ ምስዚኣ ألف ኑን ዳሕራይ ድማ ألف። ሕጂ ኣና ነዊሕ ክስሕባ የብለይን። That's why እዚ ኣለፍ እዚ ከም ደድ ኣለፍ ምስኡ እዩ ዝመፅእ፣ ናይ ግድን ክመፅእ ኣለዎ ምስኡ። ለኣኑ እዚ ኣለፍ እንተ ዘይመፀ ሓርፍ ክትኸውን እያ። ኣና ከምዚ ኣና፣ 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 እና ገለ ምሽ ኣለ ሕሩፍ ከምኡ ከይትመስል እዚ ኣለፍ ምስኡ መፅያ። ግን እዚ ኣለፍ እዚ ከም ነዊሕ ናይ መድ ኣለፍ ኣይኮነን፣ ብዙሕ ክንስሕቦ የብልናን ማለት እዩ። ስኩን ሂንት ወይ ኢሻራ ሂቡኒ ኣሎ። ኣና ጥራይ ክብል፣ ኣና ክብል የብለይን። ኣና ምስ እዚ ኣለፍ ናይ ግድን ምስቲ ቅርፂ ናይ ሓደ ክልተ ሰለስተ ኣና እንተ ደኣ ክፅሕፍ ኮይኑ ሕጂ ናይ ግድን ከም ዘሎ ካብ ሰለስተ ሓርፍ፣ ካብ ፈትሓ፣ ካብ ኑን፣ ካብ ኣለፍ። ግን ምስኡ ድማ ነግረኒ ኣሎ እዚ ስኩን እዚ ሲ እዚ ኣለፍ ነዊሕ ከይትስሕቦ በዚ ዘሎ ኣለፍ። ኣና ማለት ኣነ። ኣብዚ ኸ ሕጂ በኺላ፣ በኺላ እንታይ እዩ? በኺላ ፀሚዑ። ካብ ፀሚዑ፣ ካብ ብኹል መፂኡ። ብኹል ምጥማዕ እዩ። በኺላ ፀሚዑ ወይ እንታይ ንብሎ ብትግርኛ? ፀሚዑ። ፀሚዑ በኺላ። ሕጂ እዚ ፍዕል እዩ፣ በኺላ። ኣብዚ ኸ በረረቲን፣ በረራ፣ በረራ ካብ ኣብራር ዝመፀ ሽም እዩ። ሳልሕ መሰለን ኪራሚን በረራ ንብል። ኣብቲ መላኢካ ረብል ዓለሚን እንታይ ይብለና? ወስፍ ናይ መላኢካ እንታይ ይብል? በረራ። በረራ ጣሽሙ ማለት ድዩ? ንፁሃት። ሳድቅ ወሳልሕ ወሙሕስን ማለት። ሕጂ መሰለን ኢብኑካ ኣልባር ብል፣ ወድኻ ባር፣ ባር እንተ ደኣ ኮይኑ ኣልባር፣ ኣሌፍ ባእ ኣልባር፣ ንፁህ ወይ ሳድቅ ወይ ሳልሕ። ኣይዋ፣ ከም ቢር ከማ ካብኣ ማለት እዩ። ኣይዋ፣ ካብ ብር ዝመፀ እዩ። ኣይዋ፣ ኩሉ ጥቓን ጥቓን እዩ። በረራ፣ ኣብራር፣ ብር፣ በረራ፣ ሳድቅ ወሳልሕ፣ ኪራሚን በረራ። ምሽ ይብል ነቲ መላኢካ፣ ወስፍ ናይ መላኢካ ረቢ በረራ ብል። ወድሓረይ ወስፍ ናይቲ ሳልሒን እንታይ ይብል? ኢነ ልኣብራራ ለፊ ነዒም ይብል። ዋድሕ? ዋድሕ። ሕጂ እዚ በረረቲን ተንዊን ኣለዎ፣ ሽም እዩ። ሽም ወይ ስፋ ነቲኦም መላኢካ፣ ዲስክሪፕሽን ናይ መላኢካ እንታይ ምዃኖም በረራ እዮም። ኣብዚ ኸ ጀዓላ፣ ጂም ዓይን ላም፣ ጀዓላ ገይሩ ማለት እዩ። ጀዓላ። ወይ ኣስተግቢሩ። ወይ ኣስተግቢሩ። መሰለን ጀዓልቱ ልጋዘ ማኣን፣ ለዊጡ ወይ ገይረ ወይ ጀዓለ ላሁ፣ ጀዓለ ፍዕሊ ገይሩ ወይ ኣስተግቢሩ። ጀዓለ፣ ጀዓልቱ ኣጢና በይተን፣ ገይረ ካብ ጢን ገዛ ገይረዮ። ገለ ካብ ሓደ ነገር ክትፈጥር እንከለኻ ማለት እዩ። ጀዓለ ኣስተግቢር፣ ጀዓለ፣ ጀዓለ። ኣብዚ ኸ ጀማዓ፣ ጀማዓ ኣኪቡ ማለት እዩ። ጀማዓ መሰለን ኣብ ቁርኣን ንብል፣ ኣብ ሱረት ኣልሁመዘ፣ ወይሉን ሊኩሊ ሁመዘትን ሉመዘ፣ ኣለዚ ጀማዓ ማለን፣ ኣኪቡ ገንዘብ፣ ጀማዓ ማለን ወዓደደህ የሕሰቡ ኣነ ማለሁ ኣኽለደህ፣ ገንዘቡ ኢተርናል ላይፍ ክቦ ይመስሎ ወይ ድማ ፎሬቨር ክነብር ዝመስሎ ሳላ ገንዘቡ። ጀማዓ፣ ሕጂ ጀማዓ ማለን ኣው ጀማዓ ኣይ ሸይ፣ ጀማዓ ኣኪቡ ማለት እዩ። ሓሰዳ ኸ? ሓሰዳ ካብ ሓሰዳ ፍዕሊ፣ ካብ እቲ ሽም ግን እንታይ? ኣልሓሰድ። ኣልሓሰድ ሰብ ፅቡቕ ዘይምትምናይ ወይ ናይ ሰብ ንዕማ ወይ ናይ ሰብ ጥዕና ወይ ናይ ሰብ ዝኾነ ነገር ንኽጠፍእ ወይ ንኽኸይድ እንተ ደኣ ዝትምነ ኮይነ ኣነ ሓስድ እበሃል። ነቲ ኣክሽን ዝገብሮ ዘለኹ ድማ ኣልሓሰድ። ሓሰዳ ግን ድማ እቲ ፍዕል፣ ሓሰድቱ ኣኺ ፊ ዕልምሂ። ሓሲዱ። ሓሲዱ፣ ሓሰደ። ኣብዚ ኸ ሓሸራ፣ ሓሸራ ኣኪቡ። ሕጂ ሓሸራ ታእ መርቡጣ ተትህልዎ፣ ሓሸራ ታእ መርቡጣ ተትህልዎ፣ ሓሸራ ማለት ኢንሴክት ማለት ምኾነ ነይሩ። ታእ መርቡጣ የብሉን፣ ግን ሕጂ እዚ ፍዕል እዩ። ሓሸራ። ወሓሸራ وحشر سليمان جنوده ኣኪቡ። ካብኡ ዝመፀ እዩ ድማ እቲ المحشر ንብል። يوم المحشر፣ يوم القيامة ሽም ኣለዎ፣ يوم المحشر ይበሃል። المحشر ካብ حشر ዝመፀ ናይ ምእካብ መዓልቲ። حشر። ሕጂ حشر ኣኪቡ ማለት እዩ። حشر፣ حشر፣ حشر الجنود في كذا፣ يعني ኣኪቡ። وحشر لسليمان جنوده من الجن والإنس። ኣብ ቁርኣን ብረቢ ተኣኪቦም ንሱለይማን ሰራዊቱ ካብ ጅን ካብ እንስ ኩሉ። حشر ሕጂ ጥራይ ከምዚ ሰለስተ ሓርፊ እንተ ደኣ ኮይኑ حشر ኣኪቡ ማለት እዩ። حشر ግን تاء مربوطة እንተ ደኣ ክንውስኽ ኮይና ኣብ ካልእ ማዕና ክኸይድ እዩ። حشرة ወይ حشرة تاء مربوطة ኢንሰክት ማለት እዩ። حشرة። ኣብዚ ግን ከምዚ ሕጂ ብምስማዕ حشرة፣ ብምስማዕ حشرة፣ حشرة እንታይ እንታይ ኢለኩም ኢዚሊ ክትብሉ ትኽእሉ፣ ኢንሰክት ክትብሉ ትኽእሉ ኢኹም። لأنه ብምስማዕ ኣይፍለጥን እዩ። حشرة፣ حشرة። ኣብ ጅምላ ከእትዎ እንከለኹ ወይ ክፅሕፎ እንከለኹ ሽዑ ክርድኣኩም እዩ። ኣነ حشرة እዚ ማለተይ ድዩ ወላ حشرة እቲኣ ብ تاء مربوطة ዘለዋ? ما مشكلة። ብምስማዕ حشرة። ኣብቲ ጅምላ ግን ይፍለጥ እዩ። حشر لسليمان جنوده من الجن والإنس እንተ ደኣ ኢለ ተኣኪቡ ንሱለይማን ማለት እዩ። الحشرة الضارة እንተ ኢለ ግን ኢንሰክት ጎዳኢ ማለት ኣብቲ ጅምላ። ሕጂ خشي፣ خشي ረቢ ፈሪሑ፣ ካብ خشوة፣ ካብ خشية፣ الخشية፣ الخشية፣ خشية ፍዕል እዩ። الخشية يعني إن الذين يخشون ربهم بالغيب። እዚ ሕጂ خشي فعل ماضي እዩ። خشي فعل ماضي ሓሊፉ። ረቢ ምፍራሕ ወይ ናይ ረቢ ስራሕ ወይ ናይ ረቢ ትእዛዝ ምግባር ወይ ኣብቲ ረቢ ኣይትግበሩ ዝበል ምባል ዘይምእታው خشية ይበሃል። ሕጂ ረቢ እንታይ ይብል? ኣብቲ ሱረት الملك إن الذين يخشون። ሕጂ يخشون فعل مضارع እዩ። خشي ماضي እዩ። يخشون ብያእ ስለ ዘጀመረ فعل مضارع። يخشى፣ يخشى فعل مضارع እዩ። إن الذين يخشون ربهم بالغيب لهم مغفرة وأجر كبير። እዚኦም ረቦም ዝፈርሑ ሰባት بالغيب ግን ብሳይንስ ኣይኮነን ወይ ብፕሩፍ ኣይኮነን፣ ጀስት ብዋሕይ ረቢ ስለ ዝበሎም ረቢ ከይረኣዩ ወላ ሓንቲ بالغيب፣ ብገይብ ረቢ ዝፈርሑ ሰባት እዚኦም ደረጃ ናቶም ላዕሊ። ግን እንተ ደኣ ብፕሩፍን ብሳይንስን ብገለን እንተ ደኣ ክትፈልጥ ደሊኻ እዚ ካሊእ። ላኪን ኣብዚ ዝብል ረበና إن الذين يخشون ربهم بالغيب لهم፣ لهم እንታይ ኣለዎ? مغفرة وأجر عظيم وأجر كريم። خشي ሕጂ ካብኡ ዝመፀ ፍዕል خشي። ብሓፂሩ ሕጂ ምፍራሕ ክንብላ ንኽእል፣ خشي ፈሪሑ። ፈሪሑ ኣብቲ ተርጀማ ፈሪሑ በሃል፣ ግን እቲ ኣነ ዝብሎ እቲ ፅቡቕ ተርጀማ ናይ ረቢ ትእዛዝ ወይ ካብ ናይ ረቢ ትእዛዝ ዘይወፅእ። ሕጂ ሰብ እንታይ ይብለካ፣ እንታይ ኩሉ ሻዕ ፍርሒ ፍርሒ ብፍርሒ ገለ ትርጉምዎ እቲ ነገር ገለ። እቲ خشية ግን እንታይ እዩ? ትእዛዝ ናይ ረቢ ምሓዝ። ኦኬ፣ ሕራይ። لأنه ኣነ ቅድሚ ሕጂ ሓደ ዓለም ሰሚዐ ከምኡ ክብል ይብል፣ ኩሉ ሻዕ በቲ እንግሊሽ ስለ ተርጉምዎ fear of Allah፣ fear ገለ። ሕጂ ብፊር ጥራይ ኢኹም ንሰብ ትፈራርሑ ገለ እዩ። ሕጂ እቲ ማዕና ግን الخشية ፍዕል ናይ أوامر الله ምግባር፣ ረቢ ኣይትግበር ዝበለካ ድማ ዘይምግባር፣ ንሱ እዩ እቲ خشية። أيوه، ما شاء الله، بارك الله فيك. خشي። ኣብዚ ኸ خلق፣ خلق፣ خلق ፍሉጥ ፈጢሩ معروف። ብጀካ ንረቢ العالمين ካልእ خلق ክትብል ኣይትኽእልን። خلق። ኣብዚ ኸ خلق ንብል ሕጂ خلق وخلق። خلق ፈጢሩ፣ ረቢ ፈጢሩ። خلق ተፈጢሩ፣ ተፈጢሩ። خلق الإنسان من عجل ይብል ረቢ العالمين። الإنسان፣ خلق الإنسان من عجل፣ ካብ ቅልጣፈ ዝተሰርሐ እዩ ወዲ ሰብ። ኩሉ ሻዕ ዝኾነ ነገር ብቕልጡፍ እዩ ዝደሊ። خلق الإنسان من عجل سأريكم آياتي። ሕጂ እዚኣ خلق فعل ماضي እዩ። ሓደ مثلا خلق الله السماوات والأرض። ሕጂ خلق ክብል እንከለኹ ኩሉ ሻዕ እቲ ፋዕል خلق من? መን እዩ خلق? الله። ዝገበረ ኣላህ እዩ። ኣብዚ ግን خلق ተፈጢሩ፣ መን ከም ዝፈጠረ ይነግረኒ እዩ ዘሎ። خلق። ሕጂ እንታይ ንብሎ ብዓረብ? እዚ مبني للمعلوم። مبني للمعلوم ማለት እቲ ፍዕል ሲ እቲ ዝገበሮ ሰብ معلوم እዩ። فاعل خلق الله፣ ድሕሪኡ الله ስለ ዝመፅእ እቲ ፍዕል ሲ مبني للمعلوم፣ እቲ ኣነዳድቃ ናቱ መን ከም ዝገበሮ معلوم እዩ፣ which is الله፣ خلق الله። ኣብዚ ግን خلق الإنسان፣ خلق الإنسان من عجل። ሕጂ الإنسان فاعل ኣይኮነን። መን ደኣ፣ መን እዩ ንኢንሳን ዝኸለቆ? ኣላህ እዩ። ግን ኣላህ ኣብዚ ሕጂ ስለ ኦፕንሊ ስለ ዘይተጠቕሰ እዚ مبني للمجهول ንብሎ። ኩሉ ሻዕ እንተ ደኣ ብደማ ክጅምር ኮይኑ مبني للمجهول፣ እቲ ገባሪኡ ዘይተፈልጠ ወይ ገባሪኡ ፍሉጥ እዩ ግን ኣይንነግሮን ኢና ዘለና። ذكر ሕጂ فعل ماضي፣ ذال كاف راء። ذكر ካብ እንታይ ዝመፀ? ካብ ذكر። ذكر ሽም እዩ። أو ذكر ናይ ረቢ ምዝካር ወይ ዝኾነ رب العالمين أستغفر الله ምባል ذكر እዩ። الحمد لله ምባል ذكر እዩ። سبحان الله ምባል ذكر እዩ። ዝኾነ ذكر ذكر ናይ ረቢ ገይሩ ማለት እዩ። ذكر። ኣብዚ ኸ رفع፣ رفع፣ رفع ሰለስተ ሓርፍ እየን። رفع ኣልዒሉ ማለት እዩ። رفع፣ رفع الولد القلم። رفع ኣልዒሉ። رقبة፣ ሕጂ ብዚ رقبة፣ رقبة እንተ ደኣ ክቕፅል ኮይነ رقبة ገለ ክብል እየ። ጠጠው ክብል እንተ ደኣ ኮይነ ግን ነዚኣታ ከም ሃ ወይ ሶቕ መበሊት رقبة ክብል እየ። رقبة ማለት ኔክ ወይ ክሳድ፣ ምሽ? ክሳድ እዋ። ክሳድ፣ رقبة። ሕጂ ኣብዚ سرر፣ ሱሩ፣ እዚኣ ምስ መጻኹ ግን ሩን ክብል እየ። لأنه ክልተ፣ እዚኣ ክልተ፣ إشارة ናይ ክልተ፣ ብከምዚኦም ዝጽሕፉ ኣብቲ ናይ ቁርኣን ኣጸሓሕፋ፣ ክልተ ደማ ማለቶም እዮም። እዚ ከምዚ ንእሽትለይ ዋው፣ ዳሕራይ ብላዕሊኡ ከምዚ፣ እዚ ክልተ ደማ ማለት እዩ። ክልተ ደማ ማለት እዩ። እዚ ሕጂ ደማ ማለት እዩ። ከም ንእሽትለይ ዋው ዝጽሕፍዎ ኣብቲ ጸሓሕፋ ናይቲ መጽሓፍ ናይ القاعدة النورانية ብከምዚ ይጽሓፍ ደማ። ኣብ ገሊኡ ከም ንእሽትለይ ዳል ኢና ንጽሕፎ ንደማ። ሕጂ ብዘየገድስ፣ ከምዚ ኮንፊውዝ ከይትኾኑ። እንተ ደኣ ብንእሽትለይ ዋው ልዕሊ ሓርፍ ርኢኹም ደማ እዩ። ኣብቲ ናይ ቁርኣን ኣጸሓሕፋ፣ ኣብቲ ናይ ኖርማል ኣጸሓሕፋ ድማ ከክንዲ ዋው፣ ንእሽትለይ ዋው፣ ንእሽትለይ ዳል ገብሩ ደማ ማለት እዩ። ኩሉ ደማ ማለት እዩ። سرر ሕጂ እንታይ ማለት እዩ? سرير ሓደ እዩ። سرير ዓራት ማለት እዩ። سرر ፕሉራል። ዓራውቲ። ዓራውቲ ወይ ዓራት፣ ዓራውቲ፣ እወ፣ ዓራውቲ። سرر። فيها سرر፣ ኣብ ሱረት ኣብ هل أتى፣ فيها سرر مرفوعة። ሓፍ ዝበለ ወይ ኣብ ላዕሊ سرر ኣሎ፣ ዓራውቲ፣ سرر። ሕጂ سرير፣ سرر። ኣብዚ ኸ سفرة፣ سفرة كرام بررة፣ سفرة፣ سفرة። ሕጂ سفرة። እዚ ድማ وصف ናይ መላኢካ ወይ سفرة። እንተ ደኣ سفرة ካብቲኦም መላኢካ እንታይ ሽሙ ዝገብሩ፣ ናይ أعمال ዝጽሕፉ መላኢካ፣ ካብኦም ግሩፕ ናቶም سفرة ብልዎም። أحد الملائكة الذين يحصون الأعمال ويدونونها سفرة፣ سفرة፣ سفرة ወይ سفرة እንተ ደኣ ጠጠው ክብል ኮይነ። ብሓጺሩ ሕጂ سفرة እንታይ ንብሎም ብትግርኛ? እንታይ ሽም፣ صفة ናይ መላኢካ፣ ሽም ናይ መላኢካ። ኦኬ፣ سفرة። በስ እንታይ እያ ግን እታ ትርጉማ? መላኢካ ኣብቲኦም أعمال ዝጽሕፉ። ሓረ። أعمال ናይ ወዲ ሰብ ዝጽሕፉ። ሓረ፣ سفرة፣ سفرة ይበሃሉ ንሳቶም። ሽሞም እዩ ማለት እዩ። سفرة كرام بررة፣ እያ፣ سفرة፣ ሽሞም እዩ። ሓረ። ሕጂ እንተ ደኣ ብኻልእ ሽም እንተ ደኣ ትወስዶ ደሊኻ፣ ካልእ ማዕና ድማ ኣሎ። በስ ግን سفرة፣ سفرة ከም ዘላታ ናይ መላኢካ ሽም እዩ፣ ከም ዝበልክዎ። በቃ ናይ መላእካ ሽም ኢልና ንሓልፋ። ሽም እዩ። ክቕይሮ እንተ ደኣ ኮይኑ ግን ስፍራ ወይ ገለ ወይ ገለ እቲ ሓርፍ ላዕልን ታሕትን ከብሎ ኮይኑ ግን ካልእ ማዕና ክወስድ እዩ። ዋድሕ ኣቡ ዓብደላ? ሕጂ መሰላን ሰፈራ ሱፍራ እንተ ደኣ ክብል ኮይነ ካልስ ኣብ ካልእ ማዕና ከእትወኒ ከም ዘሎ እየ ኣነ ሕጂ ዝገልጾ ዘለኹ። ሰፈራ ናይ መላእካ። ዋድሕ። እወ፣ ሰፈራ። ሕጂ እንተ ደኣ እዚ ፈትሓ ደማ ክገብሮ ኮይነ ወይ ዝገለ ክቕይሮ ኮይነ እቲ ማዕና ክቕየር ማለት እዩ። ኣብዚ ሕጂ ሱሑፈን፣ ሱሑፍ ካብ ሰሒፈ ዝመፀ እዩ፣ መፃሕፍቲ፣ ሱሑፍ ወይ ጋዜጣታት፣ ሱሑፍ፣ ሱሑፈን። ጽሑፍ ማለት እዩ። ትግርኛ ምሽ ጽሑፍ? ጽሑፍ እያ፣ ጽሑፍ፣ ጽሑፍ። እቲ ጽሑፍ ድማ ኣብ ጋዜጣ ክኸውን ኣሎ ወይ ኣብ መፅሓፍ ክኸውን ኣሎ እምበር ስቕ ኢሉ ይመፅእ። ጽሑፍ፣ ሱሑፈን። እዎ። ሹፍ፣ ወቀሊ ቀረባ እዩ፣ ባይ ዘ ወይ ብትግርኛን ብዓረብን ርአ ሕጂ። ጽሑፍ፣ ሱሑፍ። እዚኣ ጥራይ ሳድ ዝኾነት ጻእ ኮይና። ሱሑፈን። ሱሑፈን። ሱሑፈን ኣይኮነን ሕጂ። እዚኣ ሓጻር ሳድ እያ። ሱ። እዚኣ ድማ ከምኣ ሓጻር ሓ። ሱሑፈን። ሱሑፈን። እንተ ደኣ ሱ ክገብራ ኮይነ ኣብዚ ዋው ክመጽእ እዩ፣ ካልእ ክቕየር እዩ። ሕጂ ብሓጺሩ ሱሑፈን። ጽሑፍ ወይ ጋዜጣ ወይ ክታብ። ወሰጠን። ወሰጥ እንታይ እዩ? ማእከላይ። ማእከላይ። ወሰጥ ማእከላይ። ጠበቕ። ጠበቕ በብዓይነቱ ኢልና። ጠበቕ እንታይ እዩ? ቅድሚ ሕጂ ኢልና ጠበቕ እንተ ደኣ፣ ጠበቕ ሸሓነ ማለት ኢልና ቅድሚ ሕጂ። ኣብዚ ግን ኣብ ናይ ቁርኣን ጠበቕ ሸሓነ ኣይኮነን። ደረጃ። ደረጃ፣ ኣይዋ። ለተርከቡና ጠበቀን ዓን ጠበቅ። ጠበቅ። ጠበቂን ጠበቀን። ሕጂ እዚ እንታይ እዩ ሕጂ? ንምንታይ እዚ ጠበቂን እዚ ጠበቀን? እቲ ማዕና ሓደ እዩ። እቲ ማዕና ወይ እቲ ትርጉም ናቱ ሓደ እዩ። እንታይ ደኣ ንምንታይ ኣብዚ ጠበቂን መፅዩ? ኣብቲ ጁምላ ከመይ ገይሩ መፅእ ማለት እዩ። ለተርከቡና ጠበቀን ዓን ጠበቂን። ዓን ቅድሚኡ ስለ ዝመፀት ሓርፊ ጀር ጠበቂን ኮይና እዚኣ መጅሩር ኮይና እምበር እቲ ማዕና ሓደ እዩ። ጠበቀን ደረጃ ማለት እዩ። ኣልመንዚላ ወይ እቲ ስቴጅ። ጠበቀን። ጠበቂን ወጠበቀን። እቲ ማዕና እቲ ትርጉም ሓደ እዩ። ጠበቂን ወይ ጠበቀን። ንምንታይ ተፈልዩ? ዓላ ሓሰብ ኣልጁምላ ማለት እዩ። እቲ ጁምላ ከመይ ገይሩ ከም ዝመፅእ።